ነፍሲ ወከፍ ከባቢ ወይ ቦታ ናይ ገዛእ ርእሱ ፍሉይ መለለይን ሕላገትን ክህልዎ ግድነት እዩ። ብዝተፈላለየ ኣንፈት ናብ ኣስመራ ዝኣተወ ሰብ፣ ጽፈት ጎደናታትን ሽባኻን እቲ ፈለማ ዝሰርዖ ተመሳጢ ክኸውን ይኽእል እዩ። ኣብ ከረን እግሩ ዘንበረ፣ ኩሉ ሕቑኡ ሂብዋ ክብገስ እንከሎ፣ ኣብ ሻንጥኡ ነቲ ብቐጥታ ካብ ግራታውቲ ናብ ዕዳጋ ዝቐረበ ጥረፉል ከይርስዖ እዩ ዝጥንቀቕ። ደቀምሓረ ዝበጽሐ፣ ካብ ታሪኽ ተበጊሱ፣ ኣብ ነፍሲ ወከፍ ካንሸሎ ማራኺ ወይኒ ክርእይን ካብ ጣዕሙ ክቋደስን ዘይብህግ ኣሎ ክበሃል ኣይከኣልን። ናብ መንደፈራ እግሩ ዘንበረ፣ ካብ ኣውቶቡስ ምስ ወረደ ጎፍ ዝብሎ፣ እቲ ኣብ ሓጋይን ክረምትን ዘየቋርጽ ሸዊት ዕፉን እዩ። ናብ ምድራዊት ወደብ ከተማ ተሰነይ ዝንቀሳቐስ ኩሉ፣ ቁርሱ ፉልን ኣብ ሱቕ ሻዕብን ምዃኑ ኣብ ምልክት ሕቶ ዝኣቱ ኣይኮነን። ንጎላጉል ጋሽ ባርካ ሰንጢቕካ ብኣስመራ ምጻእ ብባረንቱ፣ ነቲ ዝተፈታተነካ ሙቐት ፈውሱ ርግኦ ናይ ኣቑርደት ምዃኑ ዘይፈልጥ ውሑድ እዩ። ክረምቲ ኣትዩ እሞ ዕድለኛ ኾንካ ናብ ዓርበ ረቡዕ ወይ ሰገነይቲ እንተ ደኣ ነጊድካ፣ ዕላልካ ምስ መማጽእትኻ ዘይኮነ ምስ ምቁር በለስ እዩ። ኣብ ባጽዕን ዓሰብን ሽታ ባሕሪ ኣብ ቅድሚ ኣፍንጫኻ ክሰራሰር እንተ ደኣ ጀሚሩ፣ ዝቕጀለካ ዓሳን ጨውን ጥራይ እዩ። ናብታ ኣብ ማእከል ጻሕ ዝበለ ጎልጎል ዝተደኮነት ሳዋ እናኸተማዕዱ፣ ምራቕካ ከም እተስተማቕር ዝገብረካ ድማ ካልእ ዘይኮነ ማያ እዩ። ጣዕሙ ኣብዚ ቦታ እዚ ኮይነ ክሪኦ ከለኹ፣ ምናልባት ብኻልእ ቦታ ክንጥዕሞ ካልእ መቐረት ክበና ክእል እንዲ፣ ግን ኣብዚ ቦታ እዚ መጺኻ ክትሪኦ ከለኻ ግን ኣዝዩ ጥዑም፣ ኣዝዩ መቐረት ዘለዎ ፍሉይ ጣዕሚ እዩ ዘሎ። ኣብ ሻሂ ይኹን ኣብ ካልእ ካልእ ነገራት ከምዚ ፍሉይ መቐረት ዘለዎ እዩ። በይኑ ንክትሰትዮ ከማን ኣዝዩ ዘወናውን። ኣነ ከም ኣብ ሳዋ ተቐማጣይ ወይ ከዓ ሓላፊ መጠን ኣነ ካብ ማይ ንማይ ሳዋ መርጾ ኣነ። ማይ ሳዋ ሰቲኻ ጥራሕ ክትውዕል ትኽእል ኢኻ ማለት እዩ። ብዘይ ምግቢ፣ ብዘይ ምግናን። ማይ ሳዋ ሲ ሓይሊ እዩ፣ ብርኪ እዩ፣ ሕቖ እዩ፣ ኩሉ ነገር እዩ ማይ ሳዋ። ኣብ ዝተፈላለየ እዋናት ብዝተፈላለየ ምኽንያት ሳዋ ዝበጽሐ ዘበለ ኩሉ ኣብ ኣእምሮኡ ሰኒድዎ ዝሓልፍ መቐረት ማይ ሳዋ እዩ። ኣብ በበይኑ ዙራትን እዋናትን ንማይ ሳዋ ዝተዋህበ ቅጽላት ኣዝዩ ብዙሕ፣ ንመዓልታዊ ህይወት ጥጡሕ ኣብ ምግባር ዝነበሮ ኣበርክቶ ድማ ልዑል እዩ። እቲ ማይ ሳዋ ግን ፍሉይ መቐረት ዘለዎ፣ ፍሉይ ሓይልን ሞራልን ዝህበና እዩ፣ ኣብ ስራሕ ይኹን ኣብ ካልእ ኩሉ ንጥፈታት ናይቲ ማሕበራዊ ህይወት ኣብ ተምሃራይ ዘሎ ማለት እዩ። ማይ ከምዚ ነፍሲ ወከፍ ሰብ ዝገልጾ፣ እቲ ማዩ ምቁር፣ ንኽትሰትዮ ዘተባብዓካን ዝደፋፍኣካን፣ ክትሕጸበሉ ይኹን ካልእ ዋላ ሓንቲ ካልእ ትሕዝቶ ናይ ጨው ይኹን ካልእ ዘይብሉ ብማይ ምዃኑ፣ እቲ ተባሃጊ ዝገብሮ ንሳዋ እውን ሓደ ካብ ተባሃግነቱ እሱ እዩ። ማይ ሳዋ ብዙሕ እዮም ዝብልዎ፣ ብዙሕ ከኣ ጸኒሑኒ፣ ኦፍ ኮርስ። ካብቲ ብዕላል ዝሰምዖ ዝነበርኩ ከኣ፣ ኦፍ ኮርስ፣ ብዝያዳ ሓቅነቱ ምርኣይ ምእማን እንድዩ፣ ኦፍ ኮርስ፣ እቲ ሓቂ። ሕጂ ዝያዳ ሓቅነቱ ከኣ ምስ ረኣኻዮ እንዲኻ ትኣምኖ። እቲ ብዕላል ንሰምዖ ዝነበርና ኣብ ሳዋ ማይ ድስእን ዝነበረ ሰብ ኣብ ሳዋ ማይ መጺኡ ከም ዝረክብ እዮም ዝነግሩ ነይሮም። ኦፍ ኮርስ፣ እቲ ሓቂ ከኣ ንሱ እዩ። ብዛዕባ እቲ ማይ እንተኾይኑ፣ እተን ኣርባዕተ ዒላ ንስግር ዘለዋ፣ ማለት ነዊሕ ዓመት ስለ ዘገልግላ፣ እቲ ማየን እናተወደአ ናብ ጨውነት ይቕየር ኣሎ። እዘን ሓደሽቲ ኣርባዕተ ዒላ ግን፣ ዋእ፣ እንዴ፣ ምናልባት ሰባት ከማን ካብ ኣስመራ መጺኦም ካብ ማይ ሳሓ ማይ ሳዋ ይበልጽ ኢሎም ብዙሓት ብጀሪካን ከም ዝወስዱ ይፍለጥ እዩ። እቲ ቅድም ወታደራዊ ታዕሊም ክወስድ፣ ሎሚ ድማ ክመሃር ናብ ሳዋ ዝወርድ ሰብ ልቡ ዘውድቐሉ ጉዳይ ማይ እዩ። ማይን ሳዋን ሓደ ዓይነት ምትእስሳር ኣለዎም። ማይ ማለት ሳዋ ማለት እዩ፣ ሳዋ ማለት ማይ ማለት እዩ። ክልቲኡ ሲ ዘይፈላለዮ። ምኽንያቱ ሳዋ እንተ ደኣ ሃልያ ማይ ክህሉ ኣለዎ፣ ማይ ክህሉ እንተኾይኑ ከኣ ሳዋ ክትህሉ ኣለዋ። እዋ፣ ኣብ መጀመርታ ኣብ ገዛ ቅድሚ ምምጻይ እኳ ኣብ ሳዋ ማይ ከም ማይ ክረምቲ እዩ ዝበሃል። ኩሉ ሻዕ ክረምቲ እዩ ኣብ ሳዋ፣ ኦፍ ኮርስ። ምናልባት ብሰማይ ብፈጣሪ ዝመጸና ንፋስ ማይ ተዘይሃለወ እኳ ኣብ ሳዋ ዘሎ ፈልፋሊ ማይ እቲ ዝበዝሐ ነቲ መንእሰይ ሞራልን ተስፋን ዝህቦ ነገር እዩ። ኦፍ ኮርስ፣ ኣብ ስራሕ መጺኣ ጸኒሕካ ክትሕጸብ ክትመጽእ ከለኻ ናብ ሸቓቕ ኢና ንጎይ ኩላህና ናብታ ማይ ሳዋ። እቲ ድስተ እንድሕር ደኣ ኮይኑ ኸኣ ኣብታ ጀሊድና ብጨርቂ ዝተሰፍየት ኣዝሒልና ንሰትዮ ማይ ከኣ ፍሉይ ጣዕሚ ዘለዎ እዩ። ሳዋ ፈለማ ከም ማእከል ስልጠና ሓይልታት ምክልኻል ኤርትራ፣ ኣብዚ እዋንዚ ድማ ከም ማእከል ትምህርትን ስልጠናን ተመሃሮ ልዑል ታሪኽ ከም ዘለዋ ዘይፈልጥ የለን። ብኣኣ ዝሓለፈ ኤርትራዊ ድማ ስለ ዘየለ፣ ናይ ኩሉ ዝኽሪ ኣብ ማያ ፍሉይ እዩ። ሳዋ ኣብ ሩባ ሳዋ ካብ ዝተፋሕረ ዒላታት እያ። 24 ሰዓታት ኣብ መዓልቲ፣ ሸውዓተ መዓልታት ኣብ ሰሙን፣ 52 ሰሙናት ኣብ ዓመት እትጥቀም። እቲ መዓስከር ብማይ ኣብ ክልተ ዝተኸፍለ እዩ። ቤት ትምህርቲ ዋርሳይ ይከኣሎን ኣብ ቀረብኡ ዘሎ ኣሃዱታትን ብቡምባ ብቐጥታ ካብቲ ዒላታት ክምገብ እንከሎ፣ ሓሙሽተ ኣብያተ ትምህርቲ ሃማሙስ ድማ ካብ ባስካ እናወሰዳ ብዘከፋፍላ ቦጣት ይሰቲ። ማይ ኣብ ሳዋ ምህላዉ ንኹሉ ሰብ መስተርሆት እዩ ዝፈጥረሉ። ብሕጽረት ናይ ማይ፣ ማይ የለን እንተ ደኣ ተባሂልካ ክዳንካ ኣይጸርን ኢኻ፣ ክትሓጽብ ኣይትኽእልን ኢኻ፣ ጽሬት ከባቢኻ ክትሕሉ ኣይትኽእልን ኢኻ፣ መግብኻ ብግቡእ ከተብስሎ ኣይትኽእልን ኢኻ፣ ዝበላዕካሉ መግቢ እውን ክትሓጽበሉ ኣይትኽእልን ኢኻ። እዞም ሕጽረታት እዚኣቶም እንተ ደኣ ሃልዮም ከኣ ንጉድለት ጥዕና ዘተባብዑ ስለ ዝኾኑ፣ በዚ መንጽር እዚ ማይ ቀዳማይ ደረጃ ኣብ ጽሬት ናይዚ ከባቢ ቀዳማይ ደረጃ ይሕዝ ዝብል ግምት እዩ ዘለኒ። ምኽንያቱ ማይ እንተ ደኣ ከም ልብኻ ትረክብ ኮንካ፣ በዚ መንጽር እዚ እውን ንኽትጸሪ ክዳውንትኻ፣ መባልዕትኻ፣ መሳርሕትኻ፣ ትበልዓሉን ትሰትየሉን ብጽሬት ክትሕልዎ ስለ ትኽእል፣ ውሕስነት ነቲ ናይ ኣካይዳ ንጽሬት እውን፣ ናይ ጽሬት ናይ ከባቢኻ ጥራይ ዘይኮነስ፣ ጽሩይ ማይ ምጥቃም ውሑስ ጥዕና ነቲ ሕብረተሰብን ነቲ ተምሃራይን ክህልዎ ከም ዝኽእል ከኣ በዚ መረዳእታ እዚ ክትውሰድ ይከኣል። እዋ፣ ማሳጅ ይገብር ሓደ ተወዳዳራይ ምሽ ካብ ስፖርት መጺ፣ just like that, free massage, natural massage ኢና ንብሎ። ከምዚ ሪላክስ እዩ ዝገብረካ። ኦፍ ኮርስ ንሱ ምስ ተሓጸብካ፣ ብፍላይ ተመሲሕካ ተሓጺብካ ክትድቅስ ከለኻ ኣዝዩ ፍሉይ ባህታ ዘለዎ ድቃስ ኢኻ ደቂስካ ትበራበር። ኣዝዩ ምቾት እዩ ዝፈጥረካ። በቃ ኩሉ ድኻምካ ዘርዚሩ ኣብ ሓድሽ ኩነተ ኣእምሮ ከም ትህሉ እዩ ዝገብረካ። ጣዕምን መቐረትን ማይ ሳዋ ብቐጥታ ምስ ሩባ ሳዋ ይተኣሳሰር። ሩባ ሳዋ ኣብ ዞባ ጋሽ ባርካ ምስቶም ዓበይቲ ሩባታት ዝስራዕ እኳ እንተዘይኮነ፣ ደረጅኡ ምስቶም ማእከሎት እዩ። እዚ ከባቢ ሳዋ እተን መጀመርያ እተን ናይ ቀዳሞት ዝነበራ ዒላ ነዊሕ ስለ ዝሰርሓ ዳርጋ 18 ዓመት ሰሪሐን እንድየን። እቲ ማይ እንዳረሓቐ እንዳረሓቐ ዳርጋ እሱ ሕጂ እንዳተሓተ እዩ ዝኸድ ዘሎ። ኣብ ራብዓይ ፌስቲቫል ዝኳዓትናን ዒላታት ግን ኣብ ሓፂር ኣብ ላዕሊ ስለ ዝኾነ እቲ ማይ ካብ 18 ክሳብ 24 ሜትሮ ስለ ዘሎ ሙሉእ ውሕስነት ዘለዎ ማይ ኣሎ። ነዊሕ ዓመት ከማን ከገልግለና ትጽቢት ንገብር ማለት እዩ። ኣባላት ልምዓት ማይ ሳዋ ነቲ መዓስከር ዝኸውን እኹል ቀረብ ማይ መታን ክህሉ ዳርጋ ለይትን መዓልትን ብዘይ ዕረፍቲ ከም ዝሰርሑ እዩ ኣቶ ሰመረ ዝሕብር። ንሕና ኣባላትና ክልተ ጉጅለ እንድዮም። እቲ ሓደ ጉጅለ ማይ ጥራሕ ዝዕድሉ ኣለዉ፣ ኣርባዕተ ሰባት። እዚኦም ካብ ሰዓት 3 ወጋሕታ ስጋብ ሰዓት 1 ናይ ቀትሪ እዮም ዝዕድሉ። እቲ ሓደ ሽፍቲ ከዓ ካብ ሰዓት 3 ስጋብ ፍርቂ ለይቲ እዩ ዝዕድል ማለት እዩ። እዚ ከዓ ብእግሩ ደኺመ ከይበለ ዋላ ሓንቲ መጓዓዝያ ከይሓተተ ብእግሮም ከይዶም ነፍሲ ወከፍ ፍረ ሰራዊት ነፍሲ ወከፍ ባስካ እንዳኸዱ ኣየን ጎዲላ ኣላ ኣየን ትመሊኣ ኣላ እንዳረኣዩ እዮም ዝከታተሉ ማለት እዩ። እቲ ካሊእ ከዓ ኣነ ሕጂ ከም ሓላፊ መጠን ኣለኹ። ምናልባት ገለገለ ፀገማት ከይህሉ ሓንሳብ መንጎኦም ከይደ ቸክ ገብሮም፣ ጥርዓናት ይቕበል፣ ናይ በርናላት ማይ ከይስእና ክከታተል፣ ናይ ርስሓት ማይ ከማን ምሳና ስለ ዝኾነ ተዓብሰ ፋጃን ሱራታት ይከታተል ጉጅለ ኣለና፣ ሓደ ጉጅለ ናቶም ኣለና። ተዓብሰ ንሾሾኽ ኩዒትና በቲኽና እቲ ዘሎ ርስሓት ነውፅእ። በዚኣ ሕጂ እቲ ዘሎ ሰራዊት ንሕና እንታይ መኹለከ እቶም ውሕዳት እውን ክንዲ ብዙሓት ኮይኖም ዝሰርሑ ኣባላት እዮም ዘለዉ ንብለካ። ማይ ህይወት እዩ። ስለ ዝኾነ ድማ ኣብኡ ዝግበር ጥንቃቕን ምክንኻንን ልዑል ክኸውን ግድነት እዩ። ኣባላት ልምዓት ማይ ሳዋ ኣብ ጽፈትን ጽሬትን ናይቲ ማይ ልዑል ጥንቃቐ እዮም ዝገብሩ። እዚ ዕማም ብኣባላት ሕክምና ከመይ ይግምገም? እዚ ማይ እዚ ካብቲ መጀመርታ ዝተዋህበና ሓበሬታ፣ ብክፍሊ ማይ ዝመጸ ሓበሬታታት ካብ ዝኾነ ይኹን ቀመማት ነጻ ስለ ዝኾነ ንተጠቃማይ ክሳብ ሕጂ ብማይ ዝመጹ ሳዕቤናት ኣይረኣናን ክንብል ንኽእል። ዋላ እኳ 100 ካብ 100 መጽናዕቲ ተገይሩ ናይ ከምዚ ሕማማት እዚኣቶም በዚኦም መጺኦም ኢልና ክንዛረበሉ እንተዘይከኣልና፣ ክሳብ ሕጂ ግን ብሰንኪ ነዚ ማይ እዚ ዝመጹ ሕማማት ወይ ከዓ ጠንቅም እዚ እዩ ክበሃል ዝተኻእለ ነገር ስለ ዘየለ፣ ካብ ዝኾነ ይኹን ነገራት እዚኣቶም ብመቐረቱ ይኹን ብትሕዝትኡ ይኹን ብኳሊቲ ናቱ ዝበለጸ ማይ እዩ ክብል ይኽእል። ካብ ሩባ ሳዋ ናብ ኩሉ መንበሪ ተምሃሮ ዝኣቱ መስመር ማይ ብተምሃሮ ኣባላት 20 ዙርያ እዩ ተዘርጊሑ። ክሳብ እዚ ኣባላት 27 ዙርያ ዘለውዎ ግዜ ብዘይ ጸገም የገልግል ኣሎ። መጀመርያ ኣብዚ 20 ዙርያ እንዲና እታ መስመር ማይ ኳዒትናዮ። 20 ዙርያ ነበሩ ተምሃሮ፣ ምናልባት ኣነ ኣብ ገድሊ እየ ርእየ፣ ከምኡ ዓይነት ተምሃራይ ዝኹዕት ጉልበት ሓይሊ ኣብ ገድሊ እየ ርእየ። ልክዕ ከምቲ ዝሓለፈ ተጋዳላይ ልክዕ ከምኡ ኮይኖም ኣብ ውሽጢ ኣርባዕተ መዓልቲ 4 ኪሎ ሜትርን ገለን ዝኸውን ሜትሮ እሞ ኸዓ እዚ ኣኻውሕ እንዳነደሉ እዮም ኩዒቶሞ። ሽዑ ዝነበሩ ተምሃሮ ስጋዕ ሕጂ ኣነ ኣብ ኣእምሮይ ክሃስስ ኣይክእልን ማለት እዩ። ጽቡቕ ተዋሲኦም ኣብ ሓጺር እዋን ልክዕ ከምቲ ናይ ቅድም ኣያታቶም ኮይኖም ሰሪሖም ኩዒቶሞ፣ ዘርጊሖሞ። ዋላ እቲ ናይ ውሽጢ መስመር ከማን 20 ዙርያ ኩሎም ወዲኦሞ። 21 ከኣ ተጠቀምቲ ጀሚሮም፣ እታ ማይ ተጠቒምናሉ ማለት እዩ። ንብዙሕ ሰብ ኣብ ሓደ ዝተወሰነ ቦታ ከም ዝዘዋወር ብምግባር ተመስጥኡ ክትእክብ እንተ ደኣ ፈቲንካ፣ ኩሉ ነናቱ ዝተፈላለየ ነገራት ምጠቐሰ። ዳርጋ ኩሉ ንሳዋ ዝበጽሐን ብኣኣ ዝሓለፈን ግን ተመሳሳሊ ተምሳጥን ዝኽርን እዩ ዘለዎ። ኦፍ ኮርስ፣ ቀዳማይ ማይ ሳዋ እየ ክናፍቕ፣ ማይ ሳዋን ዓደስን ማለት እዩ።